ይካዋር ቲቪ፣ ወዲ ሃይለ። ክደርፍ ኢለ እናተዳለኹ ቆልዓ ርእዩኒ ጫጭ ኢሉ በኽዩ። ኣብ ገዛና ናይ ሕድሪ ዝመጸት ክራር ብምልምማድ እየ መሊኸያ ንኽራር። ብዘይካ ጽብቕትን ዕይንትን ሰብ እንታይ ዘይበለን ምስ ህይወተይ ምትእስሳር ዘለዎ ደርፊ የብለይን። ክቡራትን ተፈተውትን ሰማዕተይን ኣስተማቐርተይን፣ ብእትህቡኒ ሞራልን ኣተባባዒ ኮመንትን ብሳብስክራይብ ድማ ኣጆኻ እትብሉንን ሰላምን ጥዕናን እናተመነኹ፣ ንሎሚ ድማ ኣብ ኩርናዕ ምስጋና ንፍቱው ድምጻዊና ዘሎ ሒዘልኩም ኣብ ሰዓተይ ጠበሽ ኢለ ኣለኹ። ካብቶም ብትሕትንኡን ፈታዊ ሰብን ዝልለ፣ ንሰባት ዓይንኻ ተኺልካ ምጥማት እሞ ከም ብዓይኒ መርፍእ ከም ምሕላፍ እዩ ንዕኡ። እንተ ኣብ መድረኽ ደይቡ ማይክሮፎን ማለት ለዓል ድምጺ ምስ ጨበጠ ግን እቲ ሕፍረቱ ከም ኣውሎ ንግሆ እዩ ንእለቱ ዝመነሉ። ንተዓዘብቱ ብምምራኽ ድማ ተሃኑ የውጽእ። ከም ሰብ ኣብ ልዕሊ መሳርሕቱን ብሞያ ስነ ጥበብ ካብኡ ንዝዓብዩን ዝንእሱን ዘለዎ ኣኽብሮትን ሰላምታን ብዓይነይ ስለ እተዓዘብክዎ ምድጋም ኣየድልን። እታ ማዕረ ስሙ ሳጉኡ ተኸቲላቶ መፍለይት ኮይና ዘላ ተዘክሮ ክገልጽ፣ ኣብቲ ዝዓበኽሉ ገዛውቲ ኣብ ናይ መርዓ ዶክተር ኣርኣያ ከም ንእሽቶ ወዲ ገዛውቲ መጠን ከባቢ ወዲ 10 ዓመት ኣብ ዝነበርኩሉ፣ ኣብቲ መርዓ ኩልና ደቂ ገዛውቲ ተዓጢቕና ነዚ ክቡር ዶክተርና ገሌና ማይ፣ ገሊኡ መኣዲ፣ ገለ ጸብሒ፣ ገሌና ድማ ስዋ ዝብል ባጅ ኣብ ክዳንና ኣንጠልጢልና ትዕጥቕ ምስ ወዓልና፣ ኣማሲኡ ናይ ተዓጣቖ ድራር ምስ ኣኸለ፣ ምስ በዓል ጆን በላይ መተዓቢተይ ስዋ ሰቲናን። ሽዑ ድማ በዚ ስዋ ስዋ ትብል ሳጓ ለጊባትኒ። ብድሕሪኡ ግን ብዘይርድኣኒ ምኽንያት ናብ መስተ ጸርያ እታ ሳጓ ይብል ድምጻዊ ናሆም ዮሃንስ። መስተ ግና ሰታይ ስለ ዘይኮንኩስ ካብ ስዋ ግን ንሳ ትሓይሽ። እወ መስተ፣ መስተ ግዳ ከም ሰበየ ብምባል ይገልጽ። ድምጻዊ ናሆም መስተ ኣብዚ ሕጂ እዋን ልዑል ተሰማዕነት ዘለዎ ድምጻዊ እዩ። በብእዋኑ ዝዘርግሖን ንጽል ደርፍታቱ ኣብ ልቢ ተኸታተልቲ ደርፊ ብምእታው ልዑል ቁጽሪ ዘለዎም ሰዓብቲ ከጥሪ ኣኽኢሎና እየን። ኣብ ዲጂታላዊ ዕዳጋ ዩትዩብ ንዝተጓናጸፉ ኣሃዛት ብምርኣይ ተሰማዕነቱን ተቐባልነቱን ንምግንዛብ ኣየሸግርን። ካብ ደርፍታት ሃገርና ኣብ ቅድሚት ጸብለል ኢላ እትርከብ ሰብ እንታይ ዘይበለ እትብል ንጽል ደርፉ ብገብረሂወት ጸሃየ ተገጢማ ባዕሉ ዜማ ዝገበረላ፣ ኣብዚ ግዜ እዚ ልዕሊ 13 ሚልዮን ተዓዘብቲ ብምርካብ ተኾዲጫ ኣላ። መሊሱ ድማ ጽብቕትን ዕይንትን፣ ተረሲዑ፣ ዘይእድብቲ ዝብላ ንጽል ደርፍታቱ ካብ 4 ክሳብ 6 ሚልዮን ተዓዘብቲ ብምርካብ ኣብ ብሉጻት ተዓዘብቲ ዘለወን ደርፍታት ሃገርና ይስርዓ። ቅድሚ ዓመት እውን ብብርሃነ ወዲ ናዙ ተሰሪሓ ብኣውድዮ ጥራይ ዝተዘርግሐት ጉያ ጉያ ዘርእስታ ንጽል ደርፉ ድማ ነቲ ባዕሉ ሒዝዎ ዝጸንሐ ብዝሒ ተረኣይነት ኣብ ሰሙን ብምምሕያሽ ኣብዚ እዋን ልዕሊ 10 ሚልዮን ተረኣይነት ብምብጻሕ ምስ ኣህጉራዊ ተፈላጥነት ዘለዎም ድምጻውያን ብምውድዳር ኣብ ዝተፈላለያ ሃገራት ኣብ ደረጃታት ቢልቦርድ ክትኣቱ በቒዓ እያ። ድምጻዊ ናሆም ናብ ሙዚቃ ዝኣተወሉ ወዲ 9 ዓመት ከሎ እዩ ክራር ኣልዒሉ። ክጠቅስ ከሎ ኣብ ገዛና ምናሴ ሓወይ ዘምጽኣ ክራር ህንጡይነት ካበይ መጺኡ ኣይፈልጥን። ብድሕሪኡ ይሃርማ ነይረ። ወላ ሓንቲ ኣፍልጦ ስለ ዘይነበረኒ ብዝመጽኣለይ ይፍትና፣ በቃ ይፍትና፣ ይዓግብ። ፈጺመ ድማ ዘይመንዋ። ጓህሪ ሽሙ ወዲ ገዛውትና እዩ ዘቓንየለይ ነይሩ። በቃ ብኣ ኣቢለ ፍቕሪ ሓዲሩኒ። ኣብ ገዛውተይ እኳ ዝጸለወኒ በዓል ክራር እንተዘየለ ይብል ናሆም። ካብ ስድርኡ ተቓውሞ ስለ ዘይነበሮ ንብረት ሕድሪ ዝኾነት ክራር እናገረፈ፣ ብድሕሪ እዚ ግን ፍሉይ ድርኺት ዝፈጠሩሉ መሳትኡ ዝኾኑ ዓንዲት ዑቕባይን ተመስገን ያረድን ኣብ ቴሌቪዥን ክራር ሒዞም ክደርፉ ምስ ረኣየ እዩ ዝኽሩ ዝገልጽ። ብድሕሪኡ እውን ኣጸቢቑ ክደፍኣሉ ጀሚሩ። ከም ቆልዓ ውዑይን መስሓቕን ከም ዝነበረ ዝተጋነነ ሕፍረትን ዝነበሮ ናሆም፣ ብዘይካ ክራር ምህራም ካልእ ሕልሚ ኣይነበሮን። ምስ ዓርኩ እውን ሞያ ፋግሮ ጀሚሩ ልዕሊ ክልተ ሰሙን ክጸንሕ ኣይከኣለን። ፍቕሪ ሙዚቃ ስዒርዎ። ኣብ ሙዚቃ ክደፍእ ኣዲኡን ናሱ ምናሴ ሓዉ እውን ይድግፍዎ ነይሮም። ብድሕሪ እዚ ኣብ ቤት ትምህርቲ ብድሆ ሻድሻይ ክፍሊ እናተምሃረ ከሎ ኣብኡ ዝነበረት ጉጅለ ባህሊ ተጠርኒፉ። ንፉዓት ደረፍቲ ዝነበርዋ ከም በዓል ሳባ ሳምሶም፣ ብደገ ኮይኖም ዝድግፍዎም ሙዚቀኛታት እውን ከም በዓል ዳንኤል ወዲ ላይነ፣ በረኸት ጣልያን ስለ ዝነበሩ ብዙሕ ተቐባልነት ረኺቡ። ናብ ጉጅለ ባህሊ ሓበን ሃማመተአ ይነጥፍ ነይሩ። ብቓሉ ረብሓ ምጥርናፍ ክገልጽ ናሆም፣ ንሓደ ድምጻዊ ይኹን ሙዚቀኛ ኣብ ጉጅለ ተጠርኒፉ ምስራሕ ብዙሕ ረብሓ እዩ ዘለዎ። ምስ ጉጅለታት ኣብ ሙሉእ ኤርትራ ምርኢት ኣቕሪበ እየ። ኣብ ሞያይ ክዓቢ ሓገዝ ገይሩለይ እዩ። ብዘይካዚ ኣብ ገዛውትና ናተይን ናይ ስቲቭ ኣዛንን ሃራሚ ክራር ባንድ ነይራትና ምስ ካልኦት ብጾትና። እዚ ንዓይ መሊሱ ተመኩሮ ኮይኑኒ እዩ ይብል ድምጻዊ ናሆም መስተ። ናሆም ካብ ኣቦኡ ዮሃንስ ዓንደሚካኤል፣ ካብ ወይዘሮ ጸሃይነሽ ኣርኣያ ኣሹ ብምባል ብናይ ቅብጥሮስ ስመን ዝጽውዐን ኣዲኡን፣ ካብቶም ሰለስተ ኣወዳትን ሰለስተ ኣዋልድን ዝፈረየት ስድራ መበል ሓምሻይ ኮይኑ፣ ኣብ 1988 ዓመተ ምህረት ኣብ ኣስመራ ካምፖ ፖሊስ ተወሊዱ። ገና ኣብ ሕቑፊ ኣዲኡ እንከሎ ናብ ሰታንታኣቶ ብምግዓዝ ኣብኡ ዓብዩ። ናይ መባእታ ደረጃ ትምህርቱ ኣብ ቤት ትምህርቲ ሰሊና፣ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ብድሆ ብየማነ ባርያ ዝፍለጥ ዝነበረ፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ካልኣይ ደረጃ ሰማእታት ማለት ሳንታ ኣና ተኸታቲሉ። ኣብ 2006 ዓመተ ምህረት ናብ ጉጅለ ባህሊ ሪም ከዋኽብቲ ተጠርኒፉ፣ ብድሕሪ ታዕሊም ሃገራዊ ኣገልግሎት ኣብ 2008 ዓመተ ምህረት ማለት እዩ፣ መበል 17 ዓመት ጽምብል በዓል ነጻነት ብመምህር ነጋሲ ገብረድንግል ዝተዳለወት ኣርኪበ ትብል ደርፊ ብዝያዳ ናብ ተዓዘብቲ እዩ ቀሪቡ። ጽቡቕ ተቐባልነት ድማ ረኺባ። ቅድሚኡ ግን ኣብ ጉጅለ ባህሊ ሓበን፣ ደሓር ናብ ማተኣ ሰጊሩ፣ ኣብኡ ትንዕ ተመክሮ ብምቕሳም በሲሉ እዩ ወጺኡ። ዘለናዮ ክጥዕም እትብል ደርፊ ድማ ኣብ 2010 ዓመተ ምህረት ናብ ከተማ ዓሰብ መገሻ ምርኢት ምስ ከደ፣ መተዓቢቱ ዝነበሩ ከም ሙሴ ደጉላስ ምስ ተኣኻኸቡ፣ ዓሰብ እናዛወርዎ ከለዉ፣ ዘለናዮ ክጥዕም ምስ በልዎ፣ በዚ ተበጊሱ እቲ ሓሳብ ንተኽለ ማዕረባ ሓሳብ ሂብዎ። ምስ ዳንኤል ብፁዕ ኣምላኽ ብምዃን ድማ ብሓባር ሰሪሖማ። ኣብ 2011 ዓመተ ምህረት ተዘርጊሓ። ብድሕሪኡ ልዕሊ 10 ደርፍታት ዘመናውን ጓይላን ድማ ኣስዒቡ። ድምጻዊ ናሆም ብልጭኡ ጻዕራም ኮይኑ፣ ድኻሙ ድማ ዝደለዮ ነገር ኣይዛረብን እዩ። ዋላ ተበዲሉ፣ ዋላ ገለ ነገር ኣጋጢሙ ተዘራሪቡ ናይ ምፍታሕ ልምዲ የብሉን። ኩሉ ነገር ኣብ ውሽጢ እዩ ዝገብሮ። ነዚ ከዕርዮ ከም ዘለዎ ድማ ይኣምን። ዝፈትዎ ቅዲ ሙዚቃ ብሉዝ፣ ብፍላይ ናይ በዓል ቤቢ ኬንን ካልኦት ጸለምትን። ፊልም እውን ብመጠኑ ኣክሽን ይፈቱ። ዝፈትዎም ስነ ጥበባውያን ክገልጽ፣ ብኣካል ኣብ ስቴጅ ክደርፉ ካብ ዘርከብኩሎም ቴድሮስ እሩሩ፣ ዳዊት ሽላን፣ ዮሃንስ ወዲ ትካቦ፣ ካብ ደቂ ኣንስትዮ ድማ ብርኽቲ ደሞዝ። ብሓፈሻ ኣብሊጸ ዘድንቖም ግን የማነ ባርያን ኣብርሃም ኣፈወርቅን እዮም። ብዝያዳ ግን ብኹለንትንኡ ናተይ ሞዴል ድምጻዊ ቴድሮስ ሓጎስ እሩሩ እዩ። ካብ መዛኖይ ንሳባ ዓንደማርያምን ሰምሃረ ዮሃንስን ብምድናቕ፣ ሙዚቀኛ ድማ ንዓወት ተኽለኣብ ሳክስ እፈቱ። ካብ ናይ ደገ ደረፍቲ ድማ ብኹለንትናኣ እትምስጦ ቢዮንሰ ኮይና፣ ደረፍትና ብፍላይ ዘለዉ መንእሰያት ኣብ ነንሕድሕዶም ዘለዎም ናይ ዘይምድግጋፍ ቅሬታ ክገልጽ፣ እወ ብዘይ ቀልዓለም ክዛረብ እንተ ደኣ ኮይነ ምትሕግጋዝ ኣለና ኣይብልን እየ። ኣብ መጻኢ ከነመሓይሾ ዘለና እዩ። ኣብ ምውድዳር ግን ኣይኣምንን እየ። ኣነ ከም ናሆም ንናሆም ምስ ዝኾነ ደራፋይ ከወዳድሮ ኣይደልን እየ። ብናቱ መንገዲ ክዓብን ክዕወትን እየ ዝደልዮ። ኣብዚ ናተይ ዕድመ ዘለዉ ድምጻውያን ድማ ነኺስካን ጽዒርካን እንተሰሪሕካን ኣብ ዓወት ከም ዝብጻሕ ኣሚኖም ክሰርሑ ከም ዘለዎም፣ ንሙዚቃ ብትምህርቲ እንተፈሊጥካዮ ድማ ዝያዳ ኣብ ዝለዓለ ደረጃ ከም ትበጽሕን ብምባል ተላብዩ። ድምጻዊ ናሆም መስተ ብሓገዝ ሓብቱ ዮርዳኖስ ካሴት ኣብ ምድላው እኳ እንተሎ፣ ፍሉይ ኣጋጣሚ ዘጋጠመቶ ኣብ ካምፓበሎ መርዓ እናሰርሐ ከሎ፣ መርዓውቲ ኣብ ምእታዎም ብምንባሩ ብተበተብ እናተዳለዉ ከለዉ ይብል፣ ሓደ ቆልዓ ብፍሉይ ይጥምተኒ። ብዙሕ ግዜ ይመላለስ፣ ኣጠማምትኡ ኣይቀየረን፣ ዘሰንብደካ ኣጠማምታ። ደሓር ሃንደበት እናጠመተኒ ጫጭ ኢሉ ይበኪ። ቆልዓ ዕረፍቲ ስለ ዝኸልኣኒ ንኣዲኡ እንታይ ኮይኑ ተበልኩዋስ፣ ናሆም፣ ናሆም ናትና እንድዩ። እንታይ ኮይኑ ካብ ቴሌቪዥንና ወፂኡ ኢሉ ይበኪ ኣሎ ትብለኒ። ብሓቂ ኩነታቱ ተንኪፉኒ። ደሓር በቃ ንስኻ ኣብዚ ስለ ዘለኻ እየ መፂአ እምበር ተመሊሰ ክኣቱ እየ ኢለዮ። ምእባድ ግን ኣብዩ። ወዮ ቆልዓ ምርኢት፣ ምሉእ ምርኢት፣ ምርኢት ክበኪ። ኣይደረፍ ወዲአዮ። ደሓር ናብ ገዝኡ ምስ ከደ ኣዲኡ ናተይ ደርፊ ወሊዓትሉ ብኸምኡ ተኣቢዱ ደዊላ ምስ ነገረትኒ ቀሲነ ብምባል ካልእ ብዙሕ ፍጻሜታት እንዲ ዘጓንፍ ምስ በዓልቲ ቤተይ ኣድያም እውን ካብ 2010 ዓመተ ምህረት ካብ ንላለ ኣትሒዝና ብዙሕ ጸገማት ብምሕላፍ ድሕሪ ናይ ዓመታት ምፍልላይ እውን ዳግማይ ተራኺቦም ፍቕሮም ብምሕዳስ ካልኣይ ቆልዓ ንምውላድ ይሸባሸቡ ኣለዉ። ብፍላይ ዝተሓጎሰላ መዓልቲ ሜሎዲ ጓለይ ምስ ተወልደት እያ ዝብል ናሆም መስተ ንብምልኦም ኣብ ጉዕዞ ስነ ጥበብ ህይወተይ ኣብ ጎነይ ደው ዝበሉን ገጠምትን ዘየምትን ሙዚቀኛታትን ስራሓተይ ርኸቡ ኣይትስኣኑ ብምባል ኣመስጊኑ። ንዓኻ እውን ናሆም ድምፃዊና ምስ ምጭዋት በዓልቲ ቤትካን ጓልካን ሰላምን ጥዕናን ይምነየልካ። ወዲ ሃይለ፣ ካርቱም ሱዳን። ምንጪ ዘርእሰናይ ዓንደ ብርሃን፣ መጽሔት መንእሰይን ሕሉፍ ዝኽርታተይን። ሳብስክራይብ፣ ሸር፣ ላይክ፣ ኮመንት ምስ ናይ ኣኽብሮት ኣይንረስዕ። ይካዋር ቲቪ፣ ወዲ ሃይለ።